ሰላም ካብ ክሪኾ ኣንስታት ልማዓንቲ ብሓደ ቦታ ለርኒያ ዝበሃል ቦታ ከምዚ ኮርስ ክወስድ ኢለ መፅየ ፖርት ብሎ ብስዊድሽ ማለት እዩ ከምዚ ዘልዕላ መኻይን ኣረኖ ብትግርኛ ከመይ ከማል ግን ኣብ ዘለኩም ቅድሚት ረዮ Så filmar jag bara så då. Så, jag kan sitta, det är lugnt. Ja. Ja.
Det är för handbromsen annars. Tack. Ja, det är lugnt.